ሰላም ከመይ ጸንሕኹም ኣብ ዝተፈላለዮ ኮርናዓት ዓለም ብምዃን ንፈነወና ኣብ ምክትታል ትርከቡ ኩብራተ ሰማዕትና ንሕጂ እምበኣር ኣገደስቲ ሓደሽቲ ምዕባለታት ሒዘልኩም መጺ ኣለኹ ሰናይ ምክትታል ኣብ ኣዲስ ኣበባ ዘሎ ኤምባሲ ስርዓት ግደፍ መዓልቲ ናጽነት ንምጽምባል ምድላዋት ይገብር ከም ዘሎ ዝገለጸ በርጌድ ንሓመዱ ኢትዮጵያ ኣበይን መዓስን ከም ዝኸውን ድሮ ሓበሬታ ረኺቡ ከም ዘሎን ደው ከብሎ ምዃኑን ኣፍሊጡን ናጽነትና ቀንጢጡ ንዑ ናጽነትኩም ኣኽብሩና በለ ንዝጽዋዕና ሕሱር ጉጅለ ኣይትኸውንን እያ ንብል ኣለና ዝበለ መግለጺ በርጌድ ንሓመዱ ኢትዮጵያ ኩሉ ተቐማጣይ ኣዲስ ኣበባ ዝኾነ ኤርትራዊ ናጽነት ኣብ ዓድኻ እምበር ኣብ ስደት ኮንካ ቁኑዕ ስለ ዘይኮነ ናብቲ ኤምባሲ ዘዳለዎ ናይ ናጽነት ዘይኮነስ ናይ ባርነት ዳንኪራ ከይትኸይድ ዝብል መጠንቀቕታ እውን ብጥብቂ ኣቕሪቡሎም ነዚ መግለጺ ዝጥሒሱ ኣብኡ ዝተረኸበ ሰብ ድማ ተጻዋርነትና ትሕቲ ዜሮ እዩ ክብል ኣተሓሳሲቡን እዚ ከምዚ ልናሃለወ ሎሚ ኣብ ዝወዓለ መጋባእያ ቤት ፍርዲ ሆላንድ ነቲ ኣብ ዝመጽእ ሰሙን ኣብ ከተማ ራይስፋይክ ክካየድ ተወጢኑ ዝነበረ በዓል ናጽነት ሻዕብያ ክስረ ዝወሲኑ ከም ዘሎ ካብቲ ቦታ ዝረኸብናዮ ሓበሬታ ኣረጋጊጹ ንዝህሉ ምዕባለታት ኣብ ቀጻሊ እናተኸታተልና ከነቕርበልኩም ኢና ፍሉይ ሓይሊ ክልል ዓፋር ሎሚ 22 ግንቦት 2024 ኣብ ልዕሊ ኣባላት ጸጥታ ትግራይ ተኹሲ ድሕሪ ምኽፋቱ ኣብ መንጎ ክልቲኦም ወገናት ምልውዋጥ ተኹሲ ከም ዝወዓለ ምንጭታት ኣረጋጊጾም ፍሉይ ሓይሊ ዓፋር ሎሚ ንግሆ ኣብ ከባቢ ቶንሳ ፍሉይ ቦታ ጋራ ወስተን ዓርፋ ኣብ ልዕሊ ኣባላት ጸጥታ ትግራይ መጥቃዕቲ ከም ዝኸፈተ ዝገለጸ እቲ ምንጭ እቲ ውግእ ምሉእ መዓልቲ ክካየድ ድሕር ምውዓል ኣብዚ ሕጂ ሰዓት ግን ደው ኢሉ ከም ዘሎ ሓቢሩ በቲ ዝተኻየደ ውግእ ኣብ ልዕሊ ሰብን ንብረትን ዝበጽሐ ክሳራ ኣይተፈልጠናሎ ዝበለ እቲ ምንጪ ፍሉይ ሓይልን ምልሻታትን ዓፋር ካብ ትማሊ ንግሆ ጀሚሮም ንስ ትግራይ ኣብ ዘዋስኑ ከባቢታት ድፋዕ ክሕዙ ከም ዝተረኣዩ እውን ገሊጹ ግዜያዊ ምምሕዳር ትግራይ ትማሊ ኣብ ዘውፅኦ መግለጺ ኣብቲ ክልል ኣብ ዝርከብ ወረዳ ራያ ዓዘቦ 7 ጓሶት ከም ዝተቐትሉ ሓቢር ምንባሩ ዝፍለጥ ኮይኖም እቶም ግድያት ጣብያ ሓወልቲ ከባቢ ግራዋስተ ፍሉይ ሽማ ዒላ ቡበ ኣብ ዝተባህለት ሕዛእቲ ኣብ ሓለዋ ጥሪት እናሃለዎ ብወገን ክልል ዓፋር ዝመፁ ሰባት ከም ዝተቐትሉ እውን ይሕብር እቲ ምምሕዳር ዝርዝር መንነት ቀተልቲ ይኹን ግድያት እኳ እንተዘይሃበ መንነት እቶም ቀተልቲ ንምፍላጥ ይከታተሎ ከም ዘሎ እዩ ኣብ መግለጺኡ ኣመልኪቱ ኣመሓዳሪ ዞባ ደቡብ ትግራይ ኣቶ ሃብቱ ኪሮስ ሎሚ ንቢቢሲ ኣብ ዝሃቦ ሓበሬታ እቶም ግድያት ዕድሚኦም ካብ 11 ክሳብ 18 ዓመት ከም ዝግመት ብምሕባር ኣብቲ ከባቢ ጥሪታ ብምጉሳይ ተዋፊሮም ዝነበሩ ምዃኖም ኣብሪሆም ኣብ መንጎ ክልላት ዓፋርን ትግራይን ኣብ ዝተፈላለዩ እዋናት ጎንፅታት ከጋጥሙ እኳ እንተጸንሖ ኣብ ልዕሊ ሰለማውያን ሰባት ከምዚ ዓይነት ቅትለት ክፍጸም ግን ኣዝዩ ዘሐዝን እዩ ክብል ከዓ ተዛሪቦም እቶም ግድያት ብ21 ግንቦት ለይቲ ኣብ ድቃሶም እናሃለዎ ብጥይት እዮም ተቐቲሎም ዝበለ እቲ ማሕዳሪ እዚ ኣዝዩ ዘሐዝን ተግባርዮ ነቲ ንቡር ማሕበራዊ ናብራ ክልቲኡ ህዝብታት ድማ ዝጐዲኡ ቅድሚ ሕጂ ኣብ መንጎና ህፃናት ዝጭፍጨፉሉ ባህሊ ኣይነበረናን ጎንፂ እንተጋጠመ እውን በዚ መንገዲ ሕነ ኣይፍደን እዚ ሓደገኛ እዩ ክብል ኣስሚሩሉም እቲ መጥቃዕቲ መንነቶም ብንጹር ብዘይተገልጸ ካብ ክልል ዓፋር ብዝመፁ ሰባት እዩ ተፈጺሙ እኳ እንተተባህለ ኣብዚ ጉዳይ መንግስቲ ዓፋር ክሳብ ሕጂ ዝሃቦ ርእይቶ የለን ምምሕዳር ዞባ ደቡብ ትግራይ ምስ ዝምልከቶም ኣካላት መንግስቲ ዓፋር ይዘራረብ ከም ዘሎ ዝጠቐሰ ኣቶ ሃብቶ ከምዚ ዓይነት ተግባራት ኣብ ልዕሊ ሓበራዊ ናብራ ክልቲ ህዝብታት ዘሕድሮ ጽልዋ ልዑል ብምዃኑ ክኹነን ይግባእ ክብል ኣተሓሳሲቦም ከመ መንግስቲ ስቂልና ንሪኦ ኣይኮነን ብሕጊ ክተሓዙ ክንገብር ኢና መንግስቲ ዓፋርን ፌደራልን እውን ዜጋታት ስለ ዝተጨፍጨፉ ገበነኛታት ናብ ሕጊ ዝቐርብሉ ስራሓት ክሰርሑ ኣለዎም ኢሎም
ግዚያው መምህዳር ትግራይ ነቶም ገበረኛታትን መሐዝ ንክልላው መንግስት ዓፋርን ፌደራል ፖሊስን መጽዋዕታ አቅሪቡ ዘለ ኾይኖም እንተኾነ መምህዳር ክልል ዓፋር ይኹን መንግስት ኢትዮጵያ ነዚ ዝምልከት ግብረ መልሲ ዛጊት ኣየውፁን ኣለዉ። ካብ ኢትዮጵያ ከወፃና ሰብ አልቦ ነፋሪት ድሮን ኢትዮጵያ ሎሚ ኣብ ክልል ኦሮምያ ከም ዝተሓምሸሸ ተሓቢሮም ጠንቅናይታ ኣብ ዞባ ሆሮ ጉድሩ ከም ዝተሓምሸሸት ዝተሓበረ ስራሓ ቱርኩ ዝኾነ ቲቪቱ ድሮን ክሳብ ሕጂ እኳ ወግዓ እውን ተዘይኮነ ቴክኒካዊ ፀገም ኣጋጢምዋ ክኸውን ከም ዝኽእል እዩ ዝንገር ዘሎም ኣብቲ ከባቢታት ዝንቀሳቐሱ ዕጡቓት እታ ድሮን ወቂዖም ከም ዝውደቕዋ እኳ ዝገልጹ እንተሃለዎም ጸረ ድሮን ዕጥቂ ከም ዘይብሎም ዝገልጹ ወሃብቲ ርእቶት ከባቢ ግና እታ ድሮን ብዝኾነ ዓይነት ኣፅዋር ከም ዝተወቕዐት ዘረጋግጽ ምልክት ከም ዘይብለ እዮም ገሊፆም። ሶማሊላንድን ኢትዮጵያን ዝበጽሖኦ ኣፈናዊ ስምምዕ ተግባራዊ ከም ዝኸውን ምሉእ እምነት ኣለኒ ክብል ርእሲ ምምሕዳር ሶማሊላንድ ሙሰቢሒ ገሊጹን ሶማሊላንድን ኢትዮጵያን ዝበጽሖኦ ኣፈናዊ ስምምዕ ተግባራዊ ከም ዝኸውን ምሉእ እምነት ኣለኒ ክብል መራሕታ ርእሲ ምምሕዳር ሙሰቢሒ ኣብዲ ብሶኒ 20 ጉንበት ዝገለጸ ኮይኖም ንሱ መበል 33 ዓመት ምእዋጅ በይናኣዊ ርእሰ ውሳኔ ሶማሊላንድ ኣብ ዝኽበረሉ ዝነበረ ኣጋጣሚ ኣብ ዝሃቦ ቃልዮ ነዚሉ ኣብ መንጎ ሶማልን ኢትዮጵያን ዝተበጽሐ ኣፈናዊ ስምምዕ ተግባራዊ ኮነን ዝብሉ ወገናት ካብ ሕልሞም ክበራብሩ እጽዋዕ ኣለኹ ክብል እውን ተዛሪቦም ንወደብ ብዝምልከት ኢትዮጵያ ምስ ሶማሊላንድ ክትዘራረብ ኣብ ዝጀመረትሎ ፕረዚደንት ሶማል ሓሰን ሸክ መሐሞድ ኢትዮጵያ ኣብ ግዛእ ሶማል ምትእትታው ትገብር ስለ ዘላ ርእሰ ምክልኻል ክንገብር ክንግደድ ኢና ክብል ንኩናት ድሉ ከም ዘሎ ድሕሪ ምሕባሮም እቲ ጉዳይ እናቀሃመ እዩ ክመጽእ ጸኒሖም እንተኾነ ሙሰቢሒ ብዕለት 20 ኣብ ዝሃቦ መግለጺ ንተግባራውነት እቲ ስምምዕ ርግጸኛ ምዃኑ ኣብ ሓጺር እዋን ኣብ ወግዓ እውን ክኸውን ናብ ሓጋገ ኣካልታ ርእሰ ምምሕዳር ክቐርብ ምዃኑ ኣፍሊጡ ኣህግራውያን መሻርክቲ ኢትዮጵያ እቲ ሃገር ምስ ሶማሊላንድ ክትሰርሕ እንተጀሚራ ነቲ ዞባ ካልእ ነውፂ ክፈጥረሉ ስለ ዝኾነ ክትቁጠብ ምኽርታት ይልግሱ ከም ዘለዎም ዲፕሎማስያውያን ምንጭታት ይሕብሩ እቲ ኣፈናዊ ስምምዕ ኢትዮጵያ ክሳብ 20 ኪሎ ሜትር ዝበጽሕ ናይ ባሕሪ ገማግም ን50 ዓመት ክትውንን ኣማሲኡ ኸኣ ንሶማሊላንድ ወግዓዊ ናይ ሃገርነት ተፈላጥነት ክትህብ ዝብል እዩ። ሑቲ ናይ የመን ኣብ ቀይሕ ባሕሪ ኣብ ልዕሊ ትጓዓዝ ዝነበረት ነዳዲ ዝፀዓነት መርከብ መጥቃዕቲ ምክያዱ ተገሊጹ ሰበ ስልጣን ሑቲ ብቐዳም 18 ጉንበት ኣብ ዝሃብዎ መግለጺ ኣብ የመን ብዝተሰንዐ ባሊስቲክ ሚሳይል ነታ መርከብ ከም ዝሃረማ ኣፍሊጡ እታ ነዳዲ ዝፀዓነት መርከብ መጠናዊ ጉድኣት ወሪድዋ ንግዚኡ ኣንፈታ ኣጥፊኣ እኳ እንተነበረት ብእዋኑ ጽገና ተገይሩላ ብዘይገለ ረድኤት ጉዕዝኣ ከም ዝቐጸለት እዩ ተገሊጹ እታ ዋንነት ግሪኽ ዝኾነት መርከብ ኣብ ሩስያ ንሓጺር እዋን ድሕሪ ምጽናሓ ናብ ቻይና ትምርሕ ምንባራ እዩ ዝንገር ማእከል ንግዲ ባሕርያ ዓባይ ብሪጣንያ እቲ መጥቃዕቲ ከም ዝተፈጸመ ዘረጋገጸ ኮይኑ ንዝወረደ ዕንወት ብዝምልከት ግና ዝርዝራዊ ሓበሬታ ኣይሃበን ሑቲ ናይ የመን ንሓንቲ ብሰራዊት ኣሜሪካ ትውነን ሰብ ኣልቦ ነፋሪት እውን ሃሪሙ ከም ዘውደቓ ሓቢሩ እዩ ብማእከላይ እዚ ኣሜሪካ ግን ንሓቂ ነቲ ዝመጥቃዕቲ ብዝምልከት ዝተዋህበ መግለጺ የለን ሑቲ እስራኤል ኣብ ልዕሊ ቃዛ ተካይዶ ዘላ ደብዳብ ዶ ከተብል ጸቕጢ ንምፍጣር ኣብ ቀይሕ ባሕርን ወሽመጥ ዓደንን ንዝንቀሳቐሳ መራክብ መጥቃዕቲ ከውርድ ምጽንሑ ዝፍለጥ እዩ ኣብዚ ሕጂ እዋን ሃገራት ኣየርላንድ ኖርዌይን ስጳኛን ንፍልስጥኤም ከም ሃገር ኣፍልጦ ክህባ ምዃንን ወግዓዊ ገይረን ቀዳማይ ሚኒስትር ኖርዌይ ጆናስ ጋህርስቶር ቀዳማይ ሚኒስትር ኣየርላንድ ሳይመን ሃሪስ ከምኡውን ቀዳማይ ሚኒስትር ስጳኛ ፔድሮ ሳንቸዝ ንፍልስጥኤም ከም ሃገር ኣፍልጦ ክህብዋ ምዃኖም ብወግዒ ኣፍሊጦም ኣለዉ ንምስረታ ሃገረ ፍልስጥኤም ዝድግፍ ሃገራት እቲ መስርሕ ኣብ መንጎ እስራኤላውያንን ፍልስጥኤማውያንን ዝግበር ዘሎ ዝርርብ ሰላም ንክስጉም ከም ዝሕግዝ ይኣምና
እስራኤል ግን ዝውሳነ ዘይምርግጋን ክውስኽ ዝገብሪ ብምባል ብትሪ ትቃወሞም ሚኒስትሩ ጉዳያት ወጻኢ እስራኤል ብትዊተር ኣብዝሕለፎ መልእኽቲ ንፍልስጤም ከም ሃገር ኣፍልጦ መሃብ ናብ ዝያዳ ግብረ ራዕድን ዞባዊ ዘይምርግጋእን ዝመርሕን ንክውንነት ሰላም ዝዓግትን ይክብል ብትሪ ኮኒኑ ንሱ ወሲኹ ኣብ ኢድ ሓማስ መሳርሒ ኣይትኾኖ ቀጥታዊ ሰፊሕ ዞባዊ ልዝባት ብምክያድ ጥራእዮ ለውጢ ክመጽእ ዝኽእል ይብል ኣብ ቀረባ ናብ ሕብራት ሃገራት ዝተጻሕፈ ደብዳበ ከም ዘመልክቶ ክሳብ ሕጂ ኣስታት 140 ሃገራት ንፍልስጤም ኣፍልጦ ሂበን ኣለዋ እዚአን ኣብቲ ውድብ ዝርከባ 22 ጉጅለ ሃገራት ዓረብ 57 ትካል ምትሕብባር ሃገራት እስላምን 120 ድማ ኣባላት ተራ ዘይብለን ኣባላትን ይርከበአን ኣሜሪካን ብሪጣንያን ካብተን ብወግዒ ንፍልስጤም ኣፍልጦ ዝሃባ ሃገራት እየን እስራኤል ንፍልስጤም ከም ሃገር ኣፍልጦ ዘይትህብ ክትከውንን ከላ እቲ ሕጂ ዘሎ መንግስቲ ኣብ ቃዛን ምዕራባዊ ገማግምን ዝህሉ ምስረታ ፍልስጤም ብትሪ ይቃወም ከም ፍልስጤም ዝበለት ሃገር ንህላወ እስራኤል ስጋኣት እያ ክብል ድማ ይምጉት ንነዊሕ ዓመታት ኣብ ምዕራባዊ ገማግምን ቃዛን ሃገረ ፍልስጤም ንምምስራት ክግበሩ ዝጸንሑ ጻዕርታት ብሰንክቲ ምስ እስራኤል ዘጋጥም ዝነበረ ጐንጽታት ክሰናኸል ጸኒሑሎም ኣብ ምዕራባዊ ገማግምን ምብራቕ ኢየሩሳሌምን ዝነብሩ ፍልስጤማውያን ካብ 1967 ጀሚሩ ኣብ ትሕቲ ጐቦት እስራኤል ክነብሪኦም ጸኒሖም እስራኤል ኣብ ምዕራባዊ ገማግም ኣብ ዝሃነጸቶም ዘይሕጋዊ መንበር ኣባይቲ ድማ 500,000 ሰባት ይነብሩ ኣለዉ እስራኤል ግን ህንጸትቶም ኣባይቲ ዘይሕጋዊ ኣይኮነን ብምባል ትነጽጎም ፍልስጤማውያን ንነዊሕ ዓመታት መሰር ርእሰ ውሳነ ክረኽቦ ሓያሎ ጻዕርታት እኳ እንተገበሩ ኣብ ጉዳያቶም ዝህልዎም ናይ ምቁጽጻር ስልጣን ኣዝዩ ድሩት ኮይኑኡ መጺኡ ፖለቲካዊ መሪሕነት ፍልስጤም ብሰንክቲ ኣብ መንጎ ኣብ ምዕራባዊ ገማግም ዘሎ ሰልፊ ፈታሕን ንወሽመት ቃዛ ዝቋጻጸሩ ዕጥቋት ሓማስን ኣዝዩ ዝተኸፋፈለ ከም ዝኾነ ይፍለጥ ሓማስ ኣብዚ ሕጂ እዋን ምስ እስራኤል ኣብ ኩናት ከም ዘሎ ዝፍለጥ እዩ ቀዳማይ ሚኒስትር ኖርዌይ ጆናስ ጋርስቶር እቲ ኣብ ቃዛ ዝካየድ ዘሎ ኩናት ሰላምን ምርግጋእን ንምዕዋት ሕቶ ፍልስጤም ኣብ ምፍታሕ ዝተመርኮሰ ክኸውን ከም ዘለዎ ዝያዳ ንጹር ከም ዝገበረ ይሕብር እቲ ዕላማ ፖለቲካዊ ጥምረት ዘለዎን ካብ በዓል መዚ ፍልስጤም ዝምንጩን ሃገር ንምዕዋት ምዃኑ ኸዓ ይዛረብ ስቶር ወሲኹ ኖርዌይ ብፍታሕ ክልተ ሃገራት ንረብሓ እስራኤል ኢላ ከም ተኣምን ክገልጽ እንከሎም ስጉምቲ ኖርዌይ ብቕልጡፍ ተግባራዊ ክኸውን እዩ ይብል ኦስሎ ክሳብ 28 ጉንቦት ንፍልስጤም ከም ሃገር ኣፍልጦ ክትህብ እያ ክብል ከዓ ተዛሪቦም ንሱ ንመንግስቲ ፍልስጤም ኣፍልጦ መሃብ እቲ እንኮ ኣማራጺ ብምባል በዚ ክልተ ሃገራት ብሰላምን ጸጥታን ጎኒ ንጎኒ ክነብራ ክኽእለ እየን ክብል ከዓ ገሊጹም እዚ ስጉምቲ ካልኦት ሃገራት ኣሰር ኖርዌይ ክስዕባ ሓያል መልእኽቲ ከም ዘመሓላልፍ እውን ገሊጹ ድሕሪ እቲ ቀዳማይ ሚኒስትር ኖርዌይ ዝሃቦ መግለጺ ቢቢሲ ብጽሑፍ ዝረኸበ መግለጺ ከም ዝሕብሮም ንባሪ ፍታሕ ብኽልተ ሃገራት ጥራይ ዝረጋገጽ ዝብል እዩ ህዝቢ ፍልስጤም መሰረታዊ ናጻ መሰር ርእሰ ውሳነ ኣለዎ እስራኤላውያንን ፍልስጤማውያንን ድማ በብግዝኣቶም ብሰላም ናይ ምንባር መሰል ኣለዎም ይብል እቲ መግለጺ ወሲኹ ኣብ ማእከላይ ምብራቕ ብዘይፍታሕ ክልተ ሃገራት ሰላም ኣይክህሉን እዩ ሃገረ ፍልስጤም ዘይብሉ ፍታሕ ክልተ ሃገራት ከዓ የለን ይብል ብኻልእ ኣዘራርባ ናይ ፍልስጤም ሃገር ምዃን ኣብ ማእከላይ ምብራቕ ሰላም ንምርግጋጽ ቅድመ ኩነት እዩ ቀዳማይ ሚኒስትር እስጳኛ ፔድሮ ሳንቸዝ ንኣባላት ባይቶ ዘስምዖ መደረ ጣቕዒት ኣባላት ባይቶ ከስእን እየን ከሎም ንፍልስጤም ብብዙሕ ምኽንያታት ኣፍልጦ ክንህባ ኢና ነዚ ድማ ብሰለስተ ቃላት ማለት ሰላም ፍትሕን ቁኑዕነትን ክንጠቓልሎ ንኽእል ኢና ክብል ተዛሪቦም ወሲኹ እቲ ናይ ክልተ ሃገራት ፍታሕ ክኽበርን ሓድሕዳ ውሕስነት ድሕነት ክህሉን ክንገብር ኣለና ክልቲኦም ወገናት ንሰላም ክዘራረቡ ኣገዳሲኡ በዚ ምኽንያት ድማ ኢና ንፍልስጤም ኣፍልጦ ንህባ ክብል ተዛሪቦም ቀዳማይ ሚኒስትር ኣየርላንድ ብወገኖ ክልተ ሃገራት ዝሓቆፈ ፍታሕ ንሰላም እንኮ ተኣማንነት ዘለዎ መንገዲኡ ይብል
قدماي منستر ايرلاند سايمون هاريس دحر مسرح اوسلو 30 عامات دحر مسنحنا من الباتون كاب زخون وان العلي ناب فتحوي زلاقن كل مديا ون فتح سلام نقيد لنا قبل تزاربم توسان قنع نغر كوين نحلوه نزي توسن وان كداناغو كم زي بلون حبيرم منستر قديات وزائي اسرائيل كاتز وسان زن هاقرات زي قنع كبليو بتري كوانينوه ودب رعد حماس دحر هلكيت آهيد نازي اتز عباية هلكيت دحر مفصامو عالم زي تعزب وطوص يفصوتاو قبنا دحر مفصامو زن هاقرات نفلستيام افلوت بمهاب نحماسن ايرانن كشير لما مريسن زن هاقرات زوصد اوزن بعسو قمتي نزغر قديات شوعات تقمتي كلتاشن عسران سلستن زي فتحاوي نوتو ميتن عسران شمونتن جهوز تتحزن مملاس قبر سعري زقوسي كم اون نجهد وين حماسن ايرانن زتباب عنيو زد ما نسلام زوهاب عدل زداخمن مسل مكل خال اسرائيل ابحوتو زوتوني قبل نقيفون مبزحت او عالم درو نفلسطين كم هاجر افلوتو هيبو وازلو خينو اب مجمر تاناي زورحي كابتن ميتن تسعان سلستن ابالات حافشو بايتو حبرات اقرات تن ميتن اربعان سلستن فلسطين ناب حبرات اقرات كتصن برزد قفو دمسي هيبا نيرن كسابلو من قهد ما تشاعت هاجرات اوروبا اتراي نمسرتا فلسطين كدق قفان كلوا مبزحت ان ابس اقرع سوفيتا بزنبرالو بشحن تشاعت ميتن سمانيان شمونتن وصد وصان هاقرات نروي ايرلاند اسبانيان نابز مصنبارن ساحتي زقات من ترقم زلوان كم زخونا يقلس بوزحات هاقرات عرب معربوان هاقرات نا هاقر فلسطين كم اكال نايتي بولوتيكو مسرح افلوط ومزهب واتراي دحركوينات كازا داقماين مهناس كم زحقزا يقلس مبزحات انكالوت هاقرات اوروبا قن حجون نفلسطين افلوط ومهاب اتوقون سن مفتاح ابن وحوان زر افتح كلت هاقرات كوينو كر اكم زلوو يا امنام